እሞ ኣነ ፈትወካ እየ እብለካ ኣለኹ። ኣትስምዕኒ፣ ኣነ ንስኽን ፍቕርና ወዲእና ኢና። ኣነ ኸኣ ካብ ምሳኺ ናብ ፍቕሪ ዝምለስ ንዕረ ከም ጽማቕ ጠምጠም ኢለ ክሰትዮ ይቐለኒ። ደም በረከት ዝፈልጦ ሚሊ? የስ፣ ኣነ እየ። ካብ ብሕጂ ኸኣ ዝኾነ ሰብ ሽምካ ኣልዒላትካ ዝብለኒ ምስ ዝረክብ እንታይ ገብረክን ኣይምልከተኒ። ሓራይ? ሚሊ። ኣታይ ኾንኪ? ጠኒሰ ኣለኹ። ጠኒሰ ኣለኹ። ኣቲ እንታይ ክትብል ዘለኺ? እስከ ድገምለይ። ጠኒሰ። እንታይ ጠኒሰ? ካብ መን ጠኒስኪ? ካባኻ እምበር ካብ መን ደኣ? ምሽ እንታይ ትብሊ ጓለይ? ኣነ ብትሑት ኣገባብ እንድየ ዝነግረካ ዘለኹ፣ እንተ ደኣ ኣይፋለይ እንተኢልካ ግን ጸገም የብሉን። ዝሓደርናሉ ሆቴል የከ ስለ ዘለዎ ኣይትሸገር። ኣታ እንታይ መዓት እዩ? ስምዕኒ፣ ውላድ ትዕድልቲ ፈጣሪ እንድዩ፣ ግን ኣነ ንዓኺ ፈጺመ እንድየ ክኣምነኪ ዘይክእል። ከም ዝጠነስኪ ካብ ሕክምና ኸይድኪ መረጋገጺ ወረቐት ኣምጽለይ። ጸገም የብሉን። ጸገም የብሉን? ኣታ ኣምላኽ ኣቦይ፣ እንታይ ዝበልዎ ሓጢኣት እዩ? ካብ ኤምንስ ውላድ።